ነዚኣ ገይረ፣ ነዚኣ ሕጂ ገይረ ክሕምብስ ርእየኒሲ ምኻድ ኣብዩ። መቸም ናብ ሞኒካ ፓንት ርኢኻ ማለት እዩ። ንእሽተይ እዛ ውዝንያ ማለት እዩ። ኣብ እግራ ንእሽተይ ኣፅብ ነገር ኣቢልካ ንኣየር ስረ እያ ትኾነኒ። Yo, that one there was a violation. ኣቤት፣ ኣብ ጽርግያ ከምዚ ትገብር ኣለኻማ፣ ኣብ ውሽጢ ገዛኻ ከመይ ኢኻ ክትገብር? ወይስ እንዲ ዓመት ድዩ ጽንእ ኢልካ? ዓለም ጨናዊት ዋ። ጨናውያን እቶም መርዓ ኣሕዋትና እውን ደቂሶም ድዮም ተሲኦም ምፍላጥ ኣወምና እዮም ዳላይን። ሰላም ሰላም ደቂ ዓበይቲ፣ ዌልካም ቱ ሙሴ ሾው። እና ከመይ እኒኦ ውዕሎ? ፒስ ድዩ? ያው ብልተለመደ ግና ብልዓበደ ቪድዮ ተመሊሰ መፅየ እኒኦኹ። ሎማዓንቲ ድብርብር ስልችች ኢለ ኣለኩ ማለት እዩ። እንኳዕ ደበረኩም። ባዕለይ መፅየ እንደገና ፏሕ ዘና ከብለኩም እየ። እና መስሐቅና መዝናነይ ለልኹም ቪድዮታት እውን ኣለዉ። ሽካዕ መጨረሻ እንደገና ሓበርኩም ፃኒሕ ትገብሩ ኢኹም። እና እስኻ ነዚ ቻናል ሓድሽ ምዃንኩም ትፍለጡ ኢኹም። ሳብስክራይብ ምግባር እንደገና ናይ ቻናል ቤተሰብ ትኾኑ ትኽእሉ ኢኹም። ቤተሰብ ዝኾንኩም እንደገና ላይክ ምግባር ጀምሮ። እዚ ቪድዮ እዚ ቀጥታ ናብ ቪድዮ። እስቲ ናይ መጀመርያ ቪድዮና እስቲ ሞኒካ እውን ፓንታ ኣቃሊዓቶ እኒኣ። እስቲ ስሪና ንምፃእ ደቂ ዓበይቲ። ገይረ ክሕምብስ ርእየኒ። ነዚኣ ገይረ፣ ነዚኣ ገይረ። ኣነ ዞዝ እኒአ ማለት እዩ። ንእሽተይ ኣፅብ ኣቢለስ ንባዕለይ ስረ ከስርሕ ነይረ እየ። Yo, that one there was a violation. ነዚኣ ሕጂ ገይረ ክሕምብስ ርእየኒሲ ምኻድ ኣብዩ። ምኻድ ኣብየኒ። ጎቤ ክበል መዓራ፣ ጎቤ ተበልክዎ፣ ገለ ተበልክዎ፣ ሕጂ ክንደይ መሐንበስ ኣለኒ? ሓንቲ ቃላ ትንፍቲ ተሓፂባ ኣላ ሕጂ። ዋ፣ ሓቂ ምዃን ደኣኒ። እስከ ወርኮስ ቤላ እንዴ እዚ ጥብል ነይረሲ። ኦ፣ ቢዩቲፉል። መቸም ዘውዚ እኒኦ ፓንቲ ተኾይኑ መግረሚ እዩ። ትሪእዎ ኣለኹም ደቂ ዓበይቲ፣ ንኣየና ንዓኹም ሲ ኮቦርታስ ንጥቀሞ ነርና ኢና። ኣስባበል ዓውዓው ኣይትበለኒ። ነርኪ ግን ከይዓብስ ከብድኺ ውጥጥ ጎቦ ኮይኑ ድዩ? ከብድኺስ ውጥጥ ጎቦ ኮይኑ ዝዓይነቱ ከሎ ማለት ከሎ ተረዲእካ ኣሎ ውጥጥ ጎቦ ዝዓይነቱ። ግን በጊዓዊት ኮይና፣ ግን በጊዓዊት ኮይና ዘናጣዊት። ሞኒካ፣ እንታይ እያ እሞ እዛ ከምዚኣ እያ ነገር ኢላ እኒኣ፣ ስታይ እያ እኮ እዩ። ገይረ ከምዚ ገይረ እዚ ክበል እምበር ኣብኡ ሕጂ ሲ፣ እዚ ሲ፣ ከምዚ ምስ ገበርክዎ ኣብዚ ኣሎ መዓት ገለ መለ ትርእይ ኣለኺ፣ ኣረ። ከመይ ረኺብኩማ እዚኣ ኸ? This is beautiful. Wow, ሪኢኹም ኣረ? This is the best. From D2 እዚኣ ትፅቡቕ ከማን ካብዘን ክልተ ኣነ እዚኣ ፈትየያ። እዚኣ ፈትየያ፣ ናይ እዚኣ ክስታይ ከኣኒ ንሰበይትኻ ግዝኣላ ተመንጋጋ ዝደለኸ ናይ ዓልወሽካ። እና ደቂ ዓበይቲ ርኢኹም ኢኹም ሞኒካ እውን እስቲ እንታይ ዓይነት ፓንቲ እያ ተምፅእላ? መቸም ዘውዚ እኒኦ ኣብ ዱካን ወፂእኻ ልግዛእ ይኾነ ባዕልኻ ብጨርቂ ኣንሶላ ወይ ድማ ብጨርቂ ኮቦርታ እዩ ተሰሪሑ ዝኸውን እምበይ ኣነ ዘውዚ እኒኦ ተገዚኡ እየ ኢለ ኣይሓስብ ወይ ብመጋረጃ እዩ ተሰሪሑ እኒኦ ደቂ ዓበይቲ። እና ንባዕኹም ንሰበይትኹም እውን ተስርሑ ተደሊኹም ኣብኡ እኒአኩም ብትእዛዝ ንሞኒካ ኣምፅልና በልዋ ኢኹም ደቂ ዓበይቲ። እስቲ እዛ እዚኣ ናይ ቪድዮ እንደገና ደቅና ርኢና እስቲ ንምፃእ። ጉስ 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 ፍትሕ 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 ትሕ ትሕ ፍትሕ ፍትሕ ትሕወ ክምስ ሕጉስ ጉስ እባ ፍትሕ ፍትሕ ትሕወ። ዋ፣ እንታይ ኢና ክንርኢ? መቸም ኣብ ቲክቶክ ኣቲኻ ጥዑይ ነገር ኣይተግንን እዩ ደቂ ዓበይቲ። መቸም ኣታ ንስኻ ሳምዚ ኢልካ ሰሪሕካ እኒኻ ቪድዮ ማለት እዩ። ናብ ማንም ምኽሪ ከይትሰምዕ ኢኻ። በተለይ ማለት እዩ ሃምዝ ጌርካ ስራሕ ኣለካ። በስመ ኣብ! እና እውን ኣብ መንገዲ ወይ ድማ ኣብ መንገዲ እውን ካሊእ ዓይነት ታሪክ እንዳተሰርሐ እዩ። እስቲ ርኢና ንምፃእ ደቂ ዓበይቲ። እንታይ እዩ ዝነኻኽእ ዘሎ? እዛ በዓለገ፣ በዓለገ ገባሪት ዘይንቡር ኣብ ጽርግያ፣ ኣብ ጽርግያ ክትኳሸም። እንታይ እየ ዝብል ዘለኹ? ስድራ ሴራ፣ ሴራቶም ዞም ስድራ ብደዎም ቀቢራቶም። ጉድ እዩ። ኣብ ማእከል ጽርግያ ክትኳሸም እናሰተና እሞ ቡንኩም ሒዝኩም እተው እናሰተና ጉድ እዩ ንሪኦ ዘለና ጉድ። ኣቤት ዝረኸብዎ ጉድ። ኣቤት ብዕራይ ኢሎምኹም። ሓዊ ወለደት። ይቕሬታ፣ ላም ዝብል ኣፍ እዩ። ላም ሓዊ ወለደት። ከይትልሕሶ ነደደት፣ ከይትገድፎ ወለደት። እዝግዮ! እወ፣ እንታይ ክገብርዋ ይኽእሉ ሕጂ ስድራ ነዚኣ? እዛ ገባሪት ዘይንቡር። ኣብ ማእከል ጽርግያ ሕፍረት የብላን ቁሩብ። ሰብ እንታይ ይብለኒ ትብልን? እ? እንታይ ይብለኒ ትብልን? እንዳሰተና። ለዘበን ወላዲ ረኺብዎ ዘሎ፣ ወላዲ ረኺብዎ ዘሎ ዓዘራ፣ ወላዲ ረኺብዎ ዘሎ ጉድ። ስማ። እዋ። እንታይ ይበሃል እዚ? ካበይ ኣምጺኣቶ? ናይ ቤተሰባ ድዩ? ናይ ባህላ ድዩ? መን ይምሂርዋ ከምስታት? እ? እንታይ ይበሃል እዚ? ኣንታ ናበይ ኢና ንጠፍኣልኩም? ዋ፣ ኣንታ ናበይ ክንጠፍኣልኩም ትደልዩና ኣለኹም? ናበይ ክንከደልኩም? ናበይ ክንከደልኩም? ናበይ ክንጠፍኣልኩም? ዋ፣ ኣንታ ናበይ ኢና ክንጠፍኣሎም ደልዮም እዞም ህዝቢ? ጉድ እዩ ዝኾነ እንዳሰተና፣ እንዳሰተና ኣየሳእነና መቸም። ጋዜጠኛ መቸም ኣነ ምንም ክብለካ ይኽእል እዩ። ግን ሕዚ እኮ በቃ ሃምናዊ ጭቃ ሓሲባቶ። ወ ዛራ እና ቸንድራ ክብላዕለይ ድዩ፣ ክብላዕለይ እዩ እዚ ዓዲ እዚ። እንታይ እዩ ኸልነኻ ክእል? ኣብ ማእኸል ጽርግያ እሱ ኸ ይድብሮን ድዩ? በስመ ኣብ። ላይክ እና ሰብስክራይብ ላገርኩም እንደገና ናብ ካሊእ ሰብ ክበጻሕ ግበሩ ኢኹም ደቂ ዓበይቲ። ንቐጽል ናብ ቪድዮና እንደገና ደቂ ዓበይቲ። ንወዳእያ እሞ ደቂ ዓበይቲ ኣብ ኮሜንት ኣለና ክንበልኩ እዩ ደቂ ዓበይቲ። እና ደቂ ዓበይቲ ታይላንድ እዮም ነይሮም። ሃሪስ ድዩ ወይስ እኒኡ እዩ? ዋይ፣ ትርቶን! እና ሓንቲ ደቂ ዓበይቲ ቻይናውያን ትምርዓ ኣለኽን ኣጓላትና ማለት እዩ። እና ኣሕዋተይ፣ ቻይናውያን ትምርዓ ኣለኽን ኣሕዋተይ ማለት እዩ። ሃሪሶም ድዮም ተስኦም ሳይፍለጡ እና ደቂ ዓበይቲ ይትረፍኩም፣ ደቂ ዓበይትኽን ብድኻኽን ባል ነገር እኒአ ማለት እዩ። ዋየይ፣ ዋየን፣ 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 ዋየን። ኣብ ኮሜንታት ሃሪስ ድዩ እዮም ኢሎማ። ክፍኣት ግብሪ እዚኣ፣ ክፍኣት ግብሪ እያ እዚኣስ ይብሎ። ሓንታ ከነግዛዕ ዝኾን ሰብኣይ ሓንጊርካ ትኸዝ ዘለኻ። ሞተስ ነይሩ እንዳሃለወ ናብ እግሩ ክኸይድ ኮይኑ። ዘይተፈራርሓ ክረግጸላ ነይሩ እዩ። ቆልዑ ጥራይ ኣይኮንና ንፈርሕ፣ ዓበይቲ ኩሉ ይፈርሕ። ደጓ። ንኣብነት። የስ! እሺ። እዚ ገዛ ትርእይዎ ኣለኹም እንዳ ኮነሬል እዩ። ዋ፣ ቀዲምዎም። ኢለካ ዶ ነይረ? እስም ጣጣም ዓንዱ ወይ ድማ ዓንዱ እናተባህለ ዝፍለጥ ኣብ ቲክቶክ እንደገና እስቲ ኣብ ላይቭ ኣትዩ ወይ ድማ ጂም እንዳሰርሐ እዩ። መዓንዱ ግና ጢዝ ተውፅእ ኣለኺ ዲኺ ወይስ ሼፕ ኢኺ ተስተኻኽሊ ኣለኺ? እና ትሪእዎ ኣለኹም ኢኹም ደቂ ዓበይቲ። ካብ ምስታይ ናብ ስፖርት ልኸድ ደቂ ዓበይቲ ንስኹም ለ ካብ ምርኣይ ናብ ሳብስክራይብ ይገበርኩም ደቂ ዓበይቲ። መን እያ እዚኣ? ግምቱ እስቲ። ዳህላክ፣ ዳህላክ ለንደን እናተባህለት ትፍለጥ። ካብ እምኒ ምእታው ምብላዕ ጀሚራ እኒኣ። በሊዕኹም ትኽእልዎ፣ በሊዕኹም ትኽእልዎ ብሓቂ ትበልዑ። ትህብዎ ዘለኩም ምግቢ በዚ ሰብ እናበኸየ ንስኹም ኢሜይል እናጸሓፍኩም ኣብ ኮቦርታ ኮንኩም። ትሪእዎ ኣለኹም ኢኹም ደቂ ዓበይቲ። እንታይ ኢና ክንርኢ ድሕሪ እዚ? እምኒ ትበልዕ ኣላ ደቂ ዓበይቲ። መቸም ሀዝለ እምኒ ንበልዕ ኢና ትርኽና ጓላት። ሓዲጋ እያ። ንኣኽን። እስቲ። ካብ ከምዚ ዝበለ ዓይነት ዓርኪ የርሕቐካ ይብሎ እስቲ። Oh my God. በስመ ኣብ። እንታይ እዚ መቸም ዓርኪ ተኢልኩሞ ደቂ ዓበይቲ፣ ኣነ ምሳኹም ይቃበጽ ኣለኹ። እስቲ ዓፈና ይብሎ ርኢና ንምጻእ። ኧረ ጋይዝ፣ ጋይዝ፣ ኧረ ዘንድሮ እናታት ርእይወን። ዋው፣ ኣንታ ሽኩራ። እወያ። ትፈልጣ እንዲያ? እወ፣ እታ ሓንቲ ይፈልጣ እየ። ኣየናይ እያ ትፈልጣ? ዳኒ ማንዮ። ኦ፣ ደስ ይብል። እዚኣ ከ መውፅእ መእተውን ከዲኣ ትመሃር ቆልዓ። እንዳበለት። ያ ከምቲ ትግጥሞ፣ የፍቅረኪ ኣይፈትወኪ እንዳበለት። ሓቅኻ ድያ? ኦ፣ ያኺ፣ ይብለካ እኮ ኣለኹ። ወይ። ኣሹ፣ ትፈልጣ ዲኻ? እዋ፣ ይፈልጣ እየ። መጽሓፍ ኣዋግዒ። ተበሊዑ። ንኢዮብ ዳ ትፈልጦ ዲኻ? ኦ፣ ዓርከይ እኮ እዩ። ፋልጦ ዶ? እዎ፣ ብጣዕሚ እየ። ብኸመይ? ኣሱ፣ ምስ ቤተሰበይ እኮ የባእሰኒ እዩ ዘሎ። የፍቅረኪ እንዳበለ ምእታው ምውጻእ ከሊእኒ። በስመ ኣብ። ናይ ብሓቂ? ኣመይ ትርእይዋ እሞ ደቂ ዓበይቲ፣ ናብ ሰብ ልክም ማይ ወይ ድማ ግልጥ ኣቢልካ ዶ ተጀርሶ ተለኻስ ክብቲ እዩ ትብል። እና ደቂ ዓበይቲ፣ እና ልማዓንቲ ቪድዮና ኣዚ ይመስል ነይሩ። ቀጻሊ ብካልእ እስካብ ንራኸብ እንደገና ሳብስክራይብ እና ላይክ ምግባር እንደገና ናይ ቻናል ቤተሰብ ትኾኑ ትኽእሉ ኢኹም። ቤተሰብ ዝኾንኩም እንደገና ላይክ ግበሩ ኢኹም። እንታይ ናብ ቫይራል ክንወጽእ ደቂ ዓበይቲ ሞችኹም።